ሰላም ሰላም ኣሕዋት፣ ሎማዓንቲ ከኣ ከምቲ ዝሓተትኩምኒ ሕቶ መሰረት፣ ኣብ ዓቐብ ከመይ ጌርካ ደው ትብል፣ ኣብ ዓቐብ ፓርኬሪንግ ከመይ ጌርካ ትገብር፣ ናይ ቁልቁል ፓርኬሪንግ ከመይ ጌርካ ትገብር፣ ንቁልቁል ከመይ ትኸይድ ኢልኩምኒ ኔርኩም። ሕጂ ብዛዕባኡ ክገልጸልኩም እየ ማለት እዩ ሎሚ። ሕጂ ትርእይዎ ኣለኹም ቀንዲ ክንፈልጦ ዘለና ኣብዚ ፍሬኖ፣ እዚ ነዳዲ ማለት እዩ። እዚኣ ጸጋመይቲ እግርና ኩሉ ግዜ ኣብ ፍርስዮኖ እያ ዘላ፣ ኣብዚ ኮፕሊንግ ይበሃል በዛ ዓዲ። እዛ ማእከለይቲ ከዓኒ ኣብ ፍሬኖን ኣብ ነዳድን እያ የማን ጸጋም ትብል ማለት እዩ። ሕጂ እዚ ናይ ኢድ ፍሬኖ ከዓኒ ኣብዚ ንሀለኩም። ናይ ኢድ ፍሬኖ ሕጂ ሒዙ ኣሎ ኣብዚ ማለት እዩ። እዚ ማርሽ ከዓኒ ኣብ ፎሎ እዩ ዘሎ። ሕጂ ንላዕሊ ክኸይድ እንተኾይነ፣ እዚኣ ኮፕሊንግ ከም ዝበልኩኹም ትረግጻ፣ ፍሬኖ ከኣ ትረግጻ። ሽዑ እዚኣ ማርሺ እዚኣ ዘላ ሓደ ትእቱ። ከምዚኣ ጌርካ ሓደ ትእቱ፣ ሽዑ ነዚኣ ተውርዳ ማለት እዩ። ፍሬኖ ሕጂ ቀጥ ኣቢልካ ክትሕዞ ኣለካ ማለት እዩ። ፍሬኖ እንተዘይሒዝካዮ ማኪና ንድሕሪት እያ ክትከይድ። ሕጂ ከም ኣብ ፍሬኖ ሒዝካዮ ከለኻ ነዚኣ ናይ ፍርስዮኖ ናይ ኮፕሊንግ ፍርቂ ትገብራ። ፍርቂ ምስ ገበርካያ ሽዑ ንቕድሚት ክትከይድ ትጅምር ማለት እዩ። ዝኾነ ዝስምዓካ ስምዒት ኣሎ። ማኪና ከምዚ ቀጥቀጥ ትብል እያ። እዚ ክኸውን ከሎ ንቕድሚት ክትከይድ ምዃና ምስ ፈለጥካ፣ እዚኣ ትሪእዋ ዘለኹም ከምዚኣ ጌርካ ኣብ ፍርቂ ምስ ኣብጻሕካያ ማኪና ትኸይድ ማለት እዩ። ትሪእዋ ኣለኹም ንቕድሚት ክትከይድ እያ ማለት እዩ። ክትከይድ ምስ ጀመረት ሕጂ ሓይሊ ይህባ ማለት እዩ። ቁሩብ ነዳዲ ሓይሊ ይህባ ትኸይድ ማለት እዩ። ሕጂ ከዓኒ ንቕድሚት ገይረያ ኣለኹ ማለት እዩ። ሕጂ እዚ ናይ ኢድ ፍሬኖ ደው ከብለ እየ። ኣብዚኣ ኣላ ከምዛ ዝበልኩም እዛ ማርሺ፣ እቲ ኮፕሊንግ ፍሬኖ ከዓኒ ከምቲ ዝበልኩኹም እዩ። እዚኣ ደው ምስ ኣበልኩዋ ማኪና ኣብ ዘላቶ ደው ኢላ ኣላ ማለት እዩ። እዚ ቁልቁል እዩ። ሕጂ ወላ ሓንቲ ፍሬኖ ምሓዝ ኣየድልየንን እዩ። ኮፕሊንግ፣ እቲ ፍርስዮኖ ምሓዝ ኣየድልየኒ ማለት እዩ። እዚኣ ከምዚኣ እንተ ገይረያ ሞተር ኣይጠፍአን ኣሎ፣ ሞተር ተወሊዑ እዩ ዘሎ፣ ደው ኢላ ኣላ ማለት እዩ። ሕጂ ብኣ ከለኹ ከርእየኩም ከዓኒ ከም ዘላቶ ፓርኬሪንግ ክትገብራ እንተኾንካ፣ ከምዚ ንቁልቁል እንተኾይኑ እቲ ቦታ ኩሉ ግዜ ነዚ ስቴርሶ ከምዚ ጌርና ንዓጽፎ ማለት እዩ። ከምዚ ጌርና ዓጺፍና፣ ሞተር ኣጥፊእና ደው ነብላ ማለት እዩ። ኣብ ዘላቶ ብጣዕሚ ሴፍ ትኸውን ማለት እዩ። ጎማ ትርእይዎ ኣለኹም። ጎማ ንኸምዚ ቅንን ኢሉ ስለ ዘሎ እዚ ንባዕሉ ከም ፍሬኖ ዓይነት እዩ ንማኪና ዝሕግዛ ማለት እዩ። ሕጂ ኣብ ከምዚ ቁልቁል ፓርኬሪንግ ጌርናያ ጸኒሕና ክንብገስ እንተኾይንና ንቕድሚት፣ ነቲ ጎማ እቲ ክነብሎ ቀዲምና ከምዚ ጌርና ናብዚ ነብሎ ማለት እዩ ጎማ። ብድሕሪኡ ፍርስዮኖን ፍሬኖን ንሕዝ። ብድሕሪኡ እዚኣ ማርሺ ኣብ ቀዳማይ ነእትዋ ማለት እዩ። ማርሺ ኣብ ቀዳማይ ምስ እተና ብድሕሪኡ ነዚኣ ናይ ኢድ ፍሬኖ ከምዚኣ ጌርና ነውርዳ ማለት እዩ። ሕጂ ማኪና ክትከይድ እያ ማለት እዩ። ፍሬኖ እየ ሒዘያ ዘለኹ እምበር ቁልቁል ስለ ዝኾነ ባዕላ ክትከይድ እያ። ሕጂ ፍሬኖ ክሰዶ እየ፣ ኮፕሊንግ ከኣ ክሰዶ እየ፣ እቲ ፍርስዮኖ ክሰዶ እየ። ማኪና ሕጂ ክትከይድ እያ ንቕድሚት ማለት እዩ። ሪዋ ኣለኹም፣ እዚ ቁልቁል እዩ። ትኸይድ ማለት እዩ። ሕጂ ኣብ ዓቐብ እየ ዘለኹ፣ ከምዛ ትርእይዋ ዘለኹም። ኣብ ዓቐብ ከመይ ጌርካ ፓርኬሪንግ ትገብራ ክንርኢ ኢና ማኪና ማለት እዩ። ሕጂ ፓርኬሪንግ ክትገብር ከለኻ ኩሉ ግዜ ኣብ ከምዚ ትኽል ዝበለ ዓቐብ እንተኾይኑ፣ ቀዳማይ ነገር እቲ ስቴርሶ ናብዚ ትጠውዮ ማለት እዩ። ስቴርሶ ከምዚ ጌርካ ትጠውዮ፣ ብድሕሪኡ እዚ ናይ ኢድ ፍሬኖ ደው ተብሎ ማለት እዩ። ማርሽ ከኣ ኣብ ፎሎ እዩ ዘሎ። ብድሕሪኡ ናይ እግሪ ፍሬኖ ምሓዝ ኣየድልየካን እዩ። ኦረዲ ማኪና ኣብ ዘላቶ ደው ኢላ ኣላ ማለት እዩ። ፓርኬሪንግ ናይ ዓቐብ ክንገብር ከለና ከምዚኣ ጌርና ኢና ፓርኬሪንግ ንገብራ ማለት እዩ። ሎማዓንቲ ኤል ፓርኬሪንግ ኢና ክንሰርሕ፣ ማለት 90 ዲግሪ ፓርኬሪንግ ማለት እዩ። ሕጂ በዚ ንቕድሚት ኣትየ በዚኣ፣ ብድሕሪኡ በዚኣ ተመሊሰ ናብዚ ክኣቱ እየ ማለት እዩ። 10 ሜትሮ ንውሽጢ ክኣቱ እየ። እዚኣ ኤል ፓርኬሪንግ ትበሃል፣ ወይ ከዓ 90 ዲግሪ ፓርኬሪንግ ትበሃል። እዚኣ መብዛሕትኡ ግዜ ኣብዚ ናይ ፈተናታት ትመጽእ እያ ማለት እዩ፣ ገዳሲት እያ። ሕጂ ናብኣ ከብለኩም። ኩሉ ግዜ ክንከይድ ከለና በዚኣ ቀዳመይቲ ማርሽ እቲና ንኸይድ ማለት እዩ። ኩሉ ግዜ ቀስ ኢልና። ትሪእዎ ኣለኹም እዚኣ ኤል ፓርኬሪንግ ትበሃል ማለት እዩ። 90 ዲግሪ ፓርኬሪንግ እያ እዚኣ ማለት እዩ። በዚ ንቕድሚት ኣቲኻ ብኣትኽ ኢልካ በታ ጎደና በዚኣ ትመጽእ፣ ሽዑ 10 ሜትሮ ናብዚኣ ትኣቱ ማለት እዩ። ካብዚ ላይን እዚ ከዓኒ ክትቀርብ ኣለካ። ካብዚ ክትርሕቕ የብልካን። ካብዚ ሓደ 10 ሰንቲሜትር ገለ ክትርሕቕ እዩ ዝፍቀደካ። ማራ ኣብኡ ክትጽጋዕ የብልካን። ካብኡ ቁሩብ ፍልይ ኢልካ ከምዚ ጌርካ ፓርኬሪንግ ትገብረሎም። እዚኣ ኤል ፓርኬሪንግ ትበሃል ማለት እዩ። ተስፋ ይገብር ቁሩብ ዓጊብኩም ክትኮኑ በዚ ዘቕረብኩልኩም መደብ። ኣብ ቀጻሊ ካብዚ ብዝበለጸ ብኻልእ መደብ ክመጻኩም እየ። ሰሰናዩ ንዓኹም። ሓውኹም ሲሞን እየ ካብ ዳዕሮ ሓሙሽተ ሜድያ። ቻው ቻው።